سلام تخطاتل تزال كانل ناب محبراوي طباوي بوليتيكاو كنتات نابرانا الجامعين المملكات مكتيا سلازي شير سبسكرايب تبارك تحمقو سلام تخطاتل تزال كانل كميك أنيقوم لومي بزعبا حدا قداسي نتبي بزعبا محبراو فتحي كنزاربينا بزح جيزة محبراو فتحي خبهال نسمعينا جن انتاي مالتيو طمت عندي تاتو بعلماني يوميلنا زينا حاتت نكون نخلينا سلازي عصر عبيله بزعبا زي كزارب يلوم محبراو فتح مالت بحصيرو ناي سبات مسل كخبرن كحلون كدمفعن كلو مالتيو جن كينوزي حصير ترجم بزحات منغستات محبراو فتحي كم ناي بوليتيكا كم ناي قطبا مريح غيروم يطقم اليوم سلازي محبراو فتحينا ننقس محبراو فتحي علامانا كبل خلو انتاي مالتيلنا نحاتت نخونينا لومي توم قندن 4 عندتات محبرا فتحي بزعبኦም كزاربي محبرا فتحي خنبل كلنا كاب حدا ناب حدا بمنتاي نفليو بمنتاي ناب سبات كنعقنو نخل دبال حتون كل جزء زمت حتوي سلازي محبرا فتحي بملكع بهير غيرنا حنعقنو نخلينا حدا بهير كاب كاله بهير انتاي حلفا لو محبرا فتحي بملكع صوتا حنعقنو نخلينا وي جندر أمونغ وداتن أوالدن وياسبوتن أنستن انتاي فلليات الله كالون بمتن كلاس وي بهابتي غيرنا كنعقنو نخلينا عاده هابتام وي ود هابتام دخون قلعه كا ود دخا زخون قلعه انتاي حلفاتات الله نتدخاخت منغست انتاي توسخ ነገር ይገብረሉ ለልካ ክረአ ይኽእል ማለት እዚ ከም መሰረት እንሕራ ቀሚጥና ቶም 4 ቀንድን ዓንድታት ናይ ማሕበራዊ ፍትሒ መንዮም እንድሕሪልና ሕጂ እተቀዳማይ ሰብአዊ መሰል ማለት ሰብአዊ መሰል ከየኽበርካ ብዛዕባ ማሕበራዊ ፍትሒ ክትዛረብ ኣይትኽእልን ኢኻ እዚ ሂውማን ራይትስ እንብሎ ትመሰረት ናይ ማሕበራዊ ፍትሒ እዩ ምክንያቱ ማሕበራዊ ፍትሒ ክህሉ እንድሕር ኮይኑ ሰብአዊ መሰል ክትኸብር ክትክእል ኣለካ ሰብአዊ መሰል ተኽቢርካ ኢኻ ማሕበራዊ ፍትሒ ጀሚረ ኣለኹ ክኽብር ወይ ከዓ ማሕበራዊ ፍትሒ ከም ናተይ መሪሕ ገይረ ወሲደየ ኣለኹ ትብል ትኽእል ኣብዚ ሰብአዊ መሰል ዝበሃል ሕቶ ኩሉ ግዜ እዚ ሕቶ እንታይ ድመፅእ እዚ ናይ ኣፍሪካ ኦቡንቱ ዝበሃል ወይ ናይ ደቡብ ኣፍሪካ ሓደ ካብ ሓደ ከይፈለኻ ናይ ሓደ ሰብአዊ መሰል ነቲ ሓደ እውን ፀላዊ ምዃኑ ርኢኻ እቲ ማሕበራዊ ፍትሒ ንሰብአዊ መሰል ከም ዓብዪ ዓንዲ ገይሩ ይወስዶ ማለት እዩ እቲ ካልኣይ ነጥቢ ድሕሪ ሰብአዊ መሰል ድመፅእ ድማ ኣክሰስ ወይ ከዓ እቲ ቀረብ ዝበሃል ማለት እዩ ብዛዕባ ማሕበራዊ ፍትሒ ክትዛረብ ኮይንካ ብዛዕባ ቀረብ ኢኻ ትዛረብ ዘለኻ ማለት እዩ ብዛዕባ ቀረብ ማይ ትዛረብ ኣለኻ ብዛዕባ ቀረብ ምግቢ ትዛረብ ኣለኻ ብዛዕባ ቀረብ መፅለሊ ወይ ገዛ ትዛረብ ኣለኻ ካልእ ናይ መድሃኒት ቀረብ ናይ ትምህርቲ ቀረብ ዝበሃል ነገር ኣሎ ብዛዕባ እዚኦም ቀረብ ትዛረብ ማለት እዩ ኣነ ማሕበራዊ ፍትሒ ከንግስ እየ ትብል እንድሕር ኮይንካ እዚኦም ቀረብ ኣብ ዓድኻ ኣለዉ ዶ እኹላት ዶ እንተዘየለዉ እንታይ ኢኻ ትገብር ዘለኻ ንዕኦም ናብ ዝለዓለ ደረጃ ክትብፅሖም ኢልካ ትዛረብ ማለት እዩ እዞም ቀረባት እዚኦም መጋየፂ ይኮኑ መሰረታውያን ቀረባት እዮም መግቢ ክንዛረብ ኮይና መሰረታዊ እዩ መድሃኒት መሰረታዊ ትምህርቲ መሰረታዊ እዩ ማይ መሰረታዊ እዩ እዚ ናይ መፅለሊ ወይ ገዛ መሰረታዊ ሕጂ እዞም መሰረታውያን ነገራት ተኺልካ ኣለኻ ዲኻ ወይ ንዕኦም ኣብ ምምፃእ ትገብሮ ፃዕሪ ማዕረ ክንደይ እዩ ህዝብኻስ በሊዑ ይሓድር ኣሎ ዶ ባንለካ ዶ ዝበሃል ሕቶ እዩ እቲ ሕቶ ማሕበራዊ ፍትሒ ማለት እዩ ሕጂ እቲ ካልኣይ ቀንዲ ዓንዲ ቀረብ ማለት እዩ ናይ ማሕበራዊ ፍትሒ ቀረብ ተዘይብልካ ህዝብኻ ምግቢ ክትቀርብ ተዘይክእልካ ህዝብኻ ማይ ክትቀርብ ተዘይክእልካ ንህዝብኻ መድሃኒት ክትቀርብ ተዘይክእልካ ብዛዕባ ማሕበራዊ ፍትሒ ምዝራብ ካብኡ ፕሮፓጋንዳ ጥራሕ እዩ ዝኸውን ማለት እዩ ምክንያቱ ትርጉም የብሉን ታሳልሰይቲ ዓንዲ ትመፅእ ከዓኒ ሱታፈ ወይ ፓርቲሲፔሽን ትበሃል እያ ማለት እዩ ኩሉ ግዜ ብዛዕባ ቀረብ ብዛዕባ ሰብአዊ መሰል ክንዛረብ እንድሕር ኮይና ሱታፈ ኣካልና እዩ መን እዩ ዝውስን ዘሎ እቲ ታሕቲ ዘሎ ሰብ ድምፂ ኣለዎ ድዩ ድምፂ ይስማዕ ድዩ ዝበሃል ሕቶ እዩ ምክንያቱ ድምፂ ዘይስማዕ እንድሕር ኮይኑ ባን እንዳደለየ ብዛዕባ ንግድሰካ ይብላዕለ ክሰምዖ የለካ ማለት እዩ ማይ እንዳደለየ ብዛዕባ ናቱ ድምፂ ዘይትሰምዕ እንድሕር ኮይንካ ድሌታት እውን ኣይትፍቅዶን ኢኻ ወላ ድሌታቱ ተፈለጥካ ኢኻ ክዛረብ ኣይትፍቅደሉን ኢኻ ክዛረብ ተዘይክእልካ ኣለካ ተዓብሶ ኣለካ ማለት እዩ ሕጂ ብተኻ بمسرت سني نتنكال أوت ون تشفننا على خامالتي سلازي كزارب تزيفكر كالو لا تسبقوا مسألة تعاد ولا خامالتي ستافة تزيفكر كالو دليتاتون كم جبوا تردوا إلى خان مالتي سلازي التاسع سيتنا قداسن كأتا participation ويتاسو تافة تبالي مالتي ناي محبرة فتح أمر حزبتاتك حزبنا حسبت لنا ناتوم ستافق ترغاقص كلالك ناتوم دمصق ترغاقص كلالك ناتوم دليتات بنك ترغاقص كلالك سلازي ستافو participation
ብጣዕሚ ኣገዳሲ ብጣዕሚ ሓደ ዓንዲ ናይ ማሕበራዊ ፍትሒ እዩ ሰለስተ በፂሕና ኣለና መስለኒ እታ ራብዒቲ ኸ እንታይ እያ ትብሉ እታ ራብዒቲ ኸኣታ ኩሉ ግዜ እታ ኢኩዊቲ ትበሃል ወይ ርትዒ ክብላ ሕጂ ኣነ እታ ርትዓዊት ዝኾነ ምክፍፋል ናይ ፀጋ እያ ማለት እዩ እታ ኢኩዊቲ ወይ እታ ርትዒ ትበሃል ካብታ ኢኳሊቲ ትበሃል ካብታ ማዕርነት ፍልይ ትብል እያ ናብ ማሕበራዊ ፍትሒ ምክንያቱ ኩሉ ግዜ ንሰምዓ ፅንፅዋይ ኣላ ሰለስተ ሰባት ብመንደቕ ተፀጊዖም ኩዕሾ ክርእዩ እንድሕር ደልዮም መንደቕ እንድሕር ተኸልኪሉ ኣሎ እሞ ሰለስተ ጣውላ እንድሕር ኣለዋኻ ንሰለስቲኦም ብማዕረ ትሂብካ ምናልባሽ ሓደ ሓፂር እንድሕር ኮይኑ ሓደ ነዊሕ እንድሕር ኮይኑ ከዓ ነቲ ነዊሕ ተሃብካዮ ትርጉም ኣይትምፀሉን እያ ምክንያቱ ኦልሬዲ ቁመቱ ይኣኽሎ እዩ ስለዚ ኣብ ክንዲ ሓደ ትህቦም ንሰለስቲኦም ነቲ ሓፂር ክልተ ትህቦ ነቲ ነዊሕ ስለ ዘየድልዮ ትህቦም ኢኻ ነቲ ማእከላይ ከዓ ሓንቲ ትህቦ ንሰለስቲኦም ከም ዝርእዩ ትገብሮም ኣለኻ ናብታ ኩዕሾ ወይ ነታ ዝርእይዋ ዘለዉ ማለት ስለዚ እታ ርትዒ ትበሃል ወይ እታ ኢኩዊቲ ትበሃል ነቲ ዘለዎ ገዲፍካ ነቲ ዘይብሉ ሓለፋ መሃብ ማለት እዩ ሕጂ ምስታ ሂውማን ራይትስ ትበሃል ክትጋራጭወና የብላን ምክንያቱ እታ ሂውማን ራይትስ ትበሃል ኩሉ ሰብ ማዕረ እዩ ኩሉ ሰብ መሰሉ ተኽብረሉ ግን ኣብታ ኢኩዊቲ ወይ ኣብታ ርትዒ ትበሃል ግን ነቲ ዘይብሉ ሓለፋ ትገብረሉ እዚ ብዙሕ ግዜ ንሪኦ ንደቂ ኣንስትዮ ስለ ዝተሃሰያ ኣብ ትምህርቲ ፖዚቲቭ ወይ ኣፊርሜቲቭ ኣክሽን ንብሎ ወይ ፖዚቲቭ ባያዝ ንብሎ ብ0.2 ወይ 0.2 ትሕት ኢለን ዩኒቨርሲቲ ክኣትዋ ንገብረን ምክንያቱ ሳብ ሕጂ ተሃስየን ስለ ዝነበራ ብብዙሕ ነገራት ኣብ ቁፅረን ውርድ ኢለን ስለ ዝነበራ ኣብ ካልእ ኣብ ናይ ባይቶ ተሪኢኻ እውን ንደቂ ኣንስትዮ 30 ሚእታዊት ይሕዝ ኣለን ምክንያቱ ትናተን ስታፌ ውሕድ ስለ ዝኾነ ኣብ ላዕሊ ምእንታን ክመፃ ተባሂሉ ኣብ ክንዲ 50-50 ትገብረን ንዕአን 30 ሚእታዊት ትሓዝ ኣለን ኣብቲ ካልእ ከዓ ከም ሰበን ይወዳደራ ስለዚ ወላ ኣብቲ ሓደ ተዘይተዓወታ እኮ ኣብ 30 ሚእታዊት ናተን ስለ ዘለወን ደሓን ዝኾነ ቁፅሪ ክመፃ ይኽእላ እየን ዝበሃል እዚ ሕጂ ርትዓውነት ወይ ኢኩዊቲ ዝበሃል ማለት እዩ ሕጂ ብሓፈሻ ሓንቲ ሃገር ወይ ሓደ ዝኾነ ትካል ኣንሕናስ ናትና ዕላማ ማሕበራዊ ፍትሒ እዩ እንድሕር ብል ኮይኑ እዘን 4 ነጥብታት ኣብ ግምት ክእቱ ክኽእል ኣለዎ ምክንያቱ ሰብኣዊ መሰል ቀዳምነት ክሰርዕ ክኽእል ኣለዎ ኣክሰስ ወይ ቀረብ ከምፅእ ክኽእል ኣለዎ እታ ፓርቲሲፔሽን ንብላ ወይ እታ ሱታፌ ትበሃል ከዓኒ ኣብ ግምት ክእትዋ ኣለዎ ኣብ መጨረሻ እታ ርትዒ ትበሃል ከዓኒ ክጥቀመላ ክኽእል ኣለዎ እንተዘይኮይኑ እዘን 4 ዓንድታት ተዘይብሉ ሓደ ሃገር ወይ ሓደ ዝኾነ ትካል ኣነ ማሕበራዊ ፍትሒ ኣለኒ ማሕበራዊ ፍትሒ የረጋግፅ ኣለኹ ማሕበራዊ ፍትሒ ይገብር ኣለኹ ተበለ ንፕሮፓጋንዳዊ ሓልክ እምበር ክንደይናይ ኣብ ሓቂ ዝተመርኮሰ ይኸውን ሕጂ በዘን መንፅር ጌርና ኣብ ሃገርና ማሕበራዊ ፍትሒ ንገብር ኣለና ዝበሃል ዘሎ ነገር ክንሪኦ ንኽእል ኢና ማለት እዩ ንኣብነት ናይ ኣክሰስ ወይ ናይ ቀረብ ሓደ ካብቲ ኣገዳሲ ኮይኑ ኣብ ዓድና ሰብ ባኒ ይረክብ ኣሎ ኣብ ዓድና ሰብ ናይ ገዛ ኣገልግሎት ቀረብ ይረክብ ኣሎ ዶ ኣብ ዓድና ሰብ ናይ መድሃኒት ቀረብ ይረክብ ኣሎ ዶ ኢልካ ወላ ብሓንቲ ክትሪኦ እንድሕር ፈቲንካ እዚ ሓደ ናቱ ዝኾነ መንፅር ክህበካ ክእል እዩ ማለት እዩ ኣብቲ ናይ ሂውማን ራይትስ ዝበሃል እሱ በዓል ናቱ ነገር ኣሎ ኣብቲ ናይ ሱታፌ ፓርቲሲፔሽን ዝበሃል ናቱ ነገር ኣሎ ኣብታ ኢኩዊቲ ትበሃል እውን ናታ ነገር ኣላ ሕጂ ሓደ ብሓደ ተሪእናዮ ኣብ ዓድና ንሽሚ ማሕበራዊ ፍትሒ ንብል ዘለና ወይ ጀሚርና ዶ ንበሎ ድሓር ከምኡ እዩ እምበረይ ሂውማን ራይትስ ዝበሃል የብልናን ኣክሰስ ኣብ ዝተሓተ ደረጃ ወይ ቀረብ ኣብ ዝተሓተ ደረጃ ኢና ዘለና ኣብ ሱታፌ ዳርጋ የለናን ክበሃል ይከኣል ኣብቲ ኢኩዊቲ ዝበሃል ዘሎ እውን ኣብ ገለ ሓለፋ ንገብር ንኸውንና ከምዚ ዝበልኮ ኣብ ትምህርትን ደቂ ኣንስትዮ ምርጫ እኳ የለን ግን ኣብ ምርጫውን ደቂ ኣንስትዮ ሓለፋ ክግበር ተባሂሉ ነይሩ ግን ኣብ 4 ተሪኢኻ ኣብ ዝተሓተ ደረጃ ኢና ዘለና ክብል ንኽእል ማለት እዩ ካብዚ ሕልፍ ኢለ ክብሎ ዘደሊ እታ መጀመርያ ዝበልክዎ ብምንታይ ኢኻ ክትፈልጦ ምክንያቱ ዳታ ስታቲስቲክስ ክልወካ ኣለዎ ቁፅሪ ክልወካ ኣለዎ ደቂ ኣንስትዮ ብደረጃ በፂሐን ቁፅሪ ክልወካ ኣለዎ ብብሄርጂ ብገለ ትሪኦ ኮይንካ እቲ ሕብረተሰብ ኣብይ ደረጃ በፂሑ ብቁፅሪ ብመፅናዕቲ ክትሪኦ ኣለካ ምክንያቱ እዚ ትሕት ዝበለ ደረጃ ኣለዎ እዚ ተሃሲሉ እሞ ቅርብ ሓፍ ክነብሎ እቲ ኢኩዊቲ ወይ ትርትዕስ ነዚ ሓለፋ ክንወይልካ ክትርእስ ቁፅሪ መፅናዕቲ ክልወካ ኣለዎ ኣብ ዓድና ዘሎ ናይ መፅናዕቲ ኩነታት ኣብ ዝተሓተ ደረጃ እዩ ዳርጋ ክበሃል ይከኣል ስለዚ እቲ ማሕበራዊ ፍትሒ ኣለና ዝበሃል በዚአን ደረጃ ረእይዎ እሞኒ ፀሓፉለይ በድሁኒ ንዓይ ከዓ ማለት እዩ